ወንጌል ሉቃስ ምዕራፍ 13 ዘይንስሕ ኩሉ ክጠፍእ ቁጥሪ 1 በትወርሓት እቲ ሓያሎ ሰባት መጽኦም ብዛዕባቶም ጲላጦስ ደሞም ምስ መስዋዕቶም ዝጸንበሮም ገሊላውያን ነገርዎ። ኢየሱስ መሊሱ በሎም ነዞም ገሊላውያን እዚኣቶም እዚ ስለ ዝረኸቦምሲ ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም ኣሎ? ኣይፋሎም። እንተ ዘይተነሳሕኹምሲ ኩልኻትኩም ድማ ከምኡ ክትጠፍኡ ኢኹም እብለኩም ኣለኹ። ወይስ እቶም ኣብ ሰሊሆም ግንቢ ዝወደቖም እሞ ዝቐተሎም 18 ካብቶም ኣብ ኢየሩሳሌም ዝነብሩ ኩሎም ሰብ ዝበዝሕ ሓጢኣት ዝነበሮም ዶ ይመስለኩም? ኣይፋሎም። እንተ ዘይተነሳሕኹምሲ ኩላትኩም ከምኡ ክትጠፍኡ ኢኹም እብለኩም ኣለኹ። ዘይፈርኦም ይቁረጽ ቁጥሪ 6 እዚ ብምስላ እዚ ከኣበለ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ። ፍረ ደልዩ ናብኣ መጸ ግና ኸይረኸበላን። ነቲ ሓላዋ ኣታኽልቲ ወይኒ ኸዓ እንሆ ካብዛ በለስ እዚኣ ፍረ እናደለኹ 3 ዓመት መጺአ ኣይረኸብኩላን። ቁረጻ ስለምንታይ ከንምድሪ ተባላሹ ኣላ በሎ። ንሱ ግና ጐይታይ ወሰን ወሰና ክሳዕ ዝኹስኩሳ ድኹዒ ክሳዕ ዝድኩዓ እዛ ዓመት እዚኣ ድማ ሓደጋ ንዓመታ እንተ ፈረየት ጽቡቕ እንተ ዘይኮነስ ሽዑ ትቖርጻ ኢሉ መለሰሉ። ኢየሱስ ንዝጐበጠት ሰበይቲ ብሰንበት ከም ዘሕወየ ቁጥሪ 10 ብሰንበት ኣብ ሓንቲ ቤት ጸሎት ኮይኑ ይምህር ነበረ። እንሆ ኣብኣ ካብ 18 ዓመት ሒዙ መንፈስ ድኻም ዝሓደራ ሰበይቲ ነበረት። ንስኻ ጐቢጣ ነበረት፣ ክትቀንዕውን ከቶ ኣይትኸኣላን። ኢየሱስ ምስ ረኣያ ጸዊዑ ኣቲ ሰበይቲ ካብ ሕማምኪ ተፈቲሕኺ ኣለኹ በላ። ኢዱ ኣንበረላ ብእቡ ቀንዐት ንኣምላኹን ኣመስገነቶ። እቲ መራሕ ቤት ጸሎት ከዓ ኢየሱስ ብሰንበት ስለ ዘሕወየ ኰርዩ ነቶም ሕዝቢ ክዕየየን ዝግባእ 6 መዓልቲ ኣለዋኹም እምበር ከብኣታተን መጺኹም ተፈወሱ እምበር ብመዓልቲ ሰንበትሲ ኣይኰነን ኢሉ መለሰሎም። ጐይታ ግና ኣታ ግቡዝ ካብኻትኩም ኩሉ ሰብዶ ንብዕራይ ወይስ ኣድጉ ብሰንበት ካብ ማእሰሩ ኣይፈትሖን እዩ? ከስትዮስ የውርዶ ዶ ይኮነን? እንሆ እዛ ካብ 18 ዓመት ሒዙ ሰይጣን ዝኣሰራ ጓል አብርሃም ካብዚ ማእሰርቲ እዚ ብመዓልቲ ሰንበት ክትፍታሕ ዶ ኣይግባእን እዩ ኢሉ መለሰሉ። እዚ ምስ በለ እቶም እተባእስዎ ኩሎም ሓፈሩ። በቲ ብኡ እተገብረ ኩሉ መስተንክር ዝኾነ ግብርታት ከዓ ብዘሎቲ ህዝቢ ተሓጐሰ። ምስላ ፍረ ኣድርን ማይ ቢሕቑን ቁጥሪ 18 ድሕሪ ዝበለ መንግሥቲ ኣምላኽ እንታይ ትመስል? ብምንታይ ክምስላየ? ሰብ ወሲዱ ኣብ ስፍራ ኣታኽልቱ ዝዘርአ ፍረ ኣድሪ እያ ትመስል። በቖለት ዓባይ ኦም እውን ኮነት። ኣዕዋፍ ሰማይ ከዓ ኣብ ጽናፍራ ቤተን ሰርሓ። ከም ብሓድሽ ድማ ንመንግሥቲ ኣምላኽ ብምንታይ ክምስላየ? ሰበይቲ ወሲዳ ኩሉ ክሳዕ ዝበኩዕ ኣብ 3 ሳቶን ሓሪጭ ዝለወሰቶ ማይ ቢሕቕ እያ ትመስል በለ። በታት ጸባብ ኣፍ ደገ እተው ቁጥሪ 22 ኣብ ከተማታትን ኣብ ዓድታትን እናምሃረ ይመላለስ ነበረ። መገዱ ኸዓ ንኢየሩሳሌም ገጹ ኣቕኒዑ ነበረ። ሓደ ሰብኣይ ከዓ ጐይታይ ሒደት ድዮም ዝድሕኑ በሎ። ንሱ ኸዓ በሎም ብዙሓት ከኣቱ እናደለዩስ ከምዘይኮነሎም እብለኩም ኣለኹ እሞ በታት ጸባብ ደገ ንምእታው ተጋደሉ። በዓል ቤት ተንስኡ ማዕጹ ምስ ሸጐረ ሽዑ ኣብ ወጻኢ ደው ምባል ክትጅምሩ ጐይታይ ጐይታይ ክፈተልና እናበልኩም ማዕጹ ኳሕኳሕ ከተብሉ ኢኹም። ንሱ ኸዓ ካበይ ምዃንኩም ኣይፈልጠኩምን እየ ኢሉ ክምልሰልኩም እዩ። ሽዑ ኣብ ቅድሜኻ በሊዕና ሰቲናን ንስኻውን ኣብ ገዛና ምሂርካ ምባል ክትጅምሩ ኢኹም። ንሱ ኸዓ ኣቱም ገበርቲ ዓመፃ ኩላትኩም ካበይ ምዃንኩም ኣይፈልጠኩምን እየ ካባይ ረሓቑ እብለኩም ኣለኹ ክብል እዩ። ንኣብርሃምን ይስሐቅን ያዕቆብን ንኹሎም ነቢያትን ኣብ መንግሥቲ ኣምላኽ ምስ ርኢኹምዎም ንስኻትኩም ግና ኣብ ወጻኢ ተደርቢኹም ኣብኡ ብኽያትን ምሕርቃም ኣስናንን ክኸውን እዩ። ካብ ምብራቕን ምዕራብን ካብ ሰሜንን ደቡብን ድማ ክመጹ ኣብ መንግሥቲ ኣምላኽ እውን ኣብ ማእዲ ክቕመጡ እዮም። እንሆ ድማ ቀዳሞት ዝኾኑ ዳሕሮት ኣለዉ፣ ዳሕሮት ዝኾኑ ቀዳሞት እውን ኣለዉ። ኢየሱስ ንኢየሩሳሌም ከም ዝበኸየላ ቁጥሪ 31 በታ ጊዜ እቲኣ ሓያሎ ካብ ፈሪሳውያን ሄሮዶስ ክቐትለካ ይደሊ ኣሎ እሞ ውፃእ ካብዚ ኣግልስ ኢሎም ናብኡ መጹ። ንሱ ኸዓ በሎም ከድኩም ነዛ ወኻርያ
نهلو من صباحنا غاننت اوص احوي ابسال سيت معتخا اود اللهو نبي جنا بزي ابي يرسالم ايقتلني يمو لو من صباح دحر صباحن كمالالس يغباني يو بلوا يرسالم ننبيات التقتلي نباخي نتلاخون بامنه تشفلقي كم تدرهو نጫጩታ اب تحتي اغنافا اتكبم كندي سعكه دقخ ككبم زيدلخو امو ابيكم انو بيتكم كتعنيا بسم እግዚአብሔር زمت بروخ እዩ تبللو زمن كسع زمتصون اي كترينن يخم ابلكم الله